በሰማይ ሲሳየነ ዘለለ ዕለትነ ድገነ አበሳነ ወጌጋየነ ከነይነይን ድጊ ዛበሰለነ ታብአነ እግዚኦ ውስተ መንሱት አላድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ሄዳሉ ክብር ወስብሐት ወእዝዝ እስከ ለዓለም አምላክ ይደሉ ክብር ወስብሐት ወእዝዝ እስከ ለዓለም ለስሉስ ይደሉ ክብር ወስብሐት ወእዝዝ እስከ ለዓለም ለስሉስ ይደሉ ክብር ወስብሐት ወእዝዝ እስከ ለዓለም ይደሉ ክብር ወስብሐት ወእዝዝ እስከ ለዓለም ለማሕየዊ ይደሉ ክብር ወስብሐት ወእዝዝ እስከ ለዓለም ለእዘዞ ይደሉ ክብር ወስብሐት ወእዝዝ እስከ ለዓለም ለእዘዞ ይደሉ ክብር ወስብሐት ወእዝዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዝዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዝዝ እስከ ለዓለም ይደሉ ክብር ወስብሐት ወእዝዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዝዝ እስከ ለዓለም ይደሉ ክብር ወስብሐት ወእዝዝ እስከ ለዓለም ለምኵናኑ ይደሉ ክብር ወስብሐት ወእዝዝ እስከ ለዓለም ኢየሱስ ይደሉ ክብር ወስብሐት ወእዝዝ እስከ ለዓለም ለኢየሱስ ይደሉ ክብር ወስብሐት ወእዝዝ እስከ ለዓለም ክርስቶስ ይደሉ ክብር ወስብሐት ወእዝዝ እስከ ለዓለም ለክርስቶስ ይደሉ ክብር ወስብሐት ወእዝዝ እስከ ለዓለም ይደሉ ክብር ወስብሐት ወእዝዝ እስከ ለዓለም ለሕማሙ ይደሉ ክብር ወስብሐት ወእዝዝ እስከ ለዓለም ለአምላክ ይደሉ ክብር ወስብሐት ወእዝዝ እስከ ለዓለም ይደሉ ክብር ወስብሐት ወእዝዝ እስከ ለዓለም ለስሉስ ይደሉ ክብር ወስብሐት ወእዝዝ እስከ ለዓለም ይደሉ ክብር ወስብሐት ወእዝዝ እስከ ለዓለም ለማሕየዊ ይደሉ ክብር ወስብሐት ወእዝዝ እስከ ለዓለም ይደሉ ክብር ወስብሐት ወእዝዝ እስከ ለዓለም ለእዘዞ ይደሉ ክብር ወስብሐት ወእዝዝ እስከ ለዓለም ይደሉ ክብር ወስብሐት ወእዝዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዝዝ እስከ ለዓለም ለመንግሥቱ ይደሉ ክብር ወስብሐት ወእዝዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዝዝ እስከ ለዓለም ለስልጣኑ ይደሉ ክብር ወስብሐት ወእዝዝ እስከ ለዓለም ለምኵናኑ ይደሉ ክብር ወስብሐት ወእዝዝ እስከ ለዓለም ለምኵናኑ ይደሉ ክብር ወስብሐት
ስብሐት ወዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዘዝ እስከ ለዓለም ለክርስቶስ ይደሉ ክብር ወስብሐት ወዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዘዝ እስከ ለዓለም ለአምላክ ይደሉ ክብር ወስብሐት ወዘዝ እስከ ለዓለም ለስሉስ ይደሉ ክብር ወስብሐት ወዘዝ እስከ ለዓለም ይደሉ ክብር ወስብሐት ወዘዝ እስከ ለዓለም ለእዘዙ ይደሉ ክብር ወስብሐት ወዘዝ እስከ ለዓለም ይደሉ ክብር ወስብሐት ወዘዝ እስከ ለዓለም ለስልጣኑ ይደሉ ክብር ወስብሐት ወዘዝ እስከ ለዓለም ይደሉ ክብር ወስብሐት ወዘዝ እስከ ለዓለም ለኢየሱስ ይደሉ ክብር ወስብሐት ወዘዝ እስከ ለዓለም ክርስቶስ ይደሉ ክብር ወስብሐት ወዘዝ እስከ ለዓለም ለሕማሙ ይደሉ ክብር ወስብሐት ወዘዝ እስከ ለዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦርዚነ ኢየሱስ ክርስቶስ ለዓለመ ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦርዚነ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሐት ወለከ ይደሉ አኮቴት ኦርዚነ ኢየሱስ ክርስቶስ ለዓለመ ዓለም ትንቢት ኢሳይያስ ምዕራፍ 29 ከፍቅዲ 5 ክሳብ 21 ነቢይ ኢሳይያስ ዝተነበየ ትንቢት በረኸቱ ምስ ኩልና ንዘለዓለም ይኹን ኣሜን። ብዝሒ ጸላእትኺ ግና ከም ድኹም ተጐጓ ብዝሒ እቶም ዘጨንቑኻ ከምቲ ዝሓልፍ ቡቕቡቕ ክኸውን እዩ። እዚ እውን ብቕፅበት ብድንገት ክኸውን እዩ። መዓት እግዚኣብሔር ጐይታ ሰራዊት ብነጐድጓድን ብድቕድቕን ምድርን ብብርቱዕ ሕማምን ህቦብላን ሓፅፍን ብዝባላዕ ሃልሃልታ ሓውን ክመፀኪ እዩ። ብዝሒ እቶም ኣብ ልዕሊ ኣርኤል ዝትንሱ ኩሎም ኣሕዛብ ብዝሒ እቶም ንዓኣን ንዕርዳን ዝወግኡን ዘፅብቡን ኩሎም ከም ሕልምን ራእይን ለይትን ክኸውን እዩ። ከምቲ ጥሙይ ብሕልሙ ዝበልዕ ምስ ነቕሐ ግና ነብሱ ጥራያ እያ። ከምቲ ጥሙይ ድማ ብሕልሙ ዝሰቲ ግና ከምስ ነቕሐ እንሆ ይሕለል ነብሱ እውን ትጸምእ። እቶም ብዙሓት ንኸረን ጽዮን ዝወግእዋ ኩሎም ኣሕዛብ ድማ ከምኡ እዮም። ከምኡ ይኮኑ እዮም። ተደነቁን ተገረሙን ተዓመቱን ዕሩን ስኽራት እዮም። ግናኸ ኣይብወይንን ሰንከልከል ይብሉ። ግናኸ ብብርቱዕ መስተ ይኮነን። እግዚኣብሔርሲ መንፈስ ከቢድ ምትኻስ ከልዕለሎም ኣሎ ክዒሎም ኣሎ እሞ ንዒንትኹም ደፊንወን ንነቢያትን ሓለቓታትኩምን ንሰብ ራእይን ኣጐልቢብዎም ኣሎ። ኩሉ ራእይ ከም ቃላት ሕቱም መጽሓፍ ኮይኑኩም ኣሎ። ንሓደ ንባብ ዝፈልጥ እንካስከ እዚ ኣንብብ ኢሎም እንተሃብዎ ንሱ ከዓ ሕቱም እዩ እሞ ኣይኮነለይን ኢሉ ይምልስ። ወይስ ንሓደ ንባባ ዘይፈልጥ እንካስከ እዚ ኣንብብ ኢሎም እንተሃብዎ ንሱ ንባብ ኣይፈልጥን እየ ኢሉ ይመልስ። እግዚኣብሔር ከዓ በለ እዚ ህዝቢ እዚ ብኣፉ ካብ ዝቐርበኒ ብኸናፍሩን ካብ ዘኽበረኒ ልቡ ግና ካባይ ካብ ዘርሕቕ
እቲ ንዓይ ምፍርሑ ከዓ ብምህሮ በኣ ባህሊ ሰብ ካብ ዝኸውን ስለዚ እንሆ ኣብ ማእኸል እዚ ህዝቢ እዚ ዘደንቕ ተግባር ዘደንቕ ተግባርን ተኣምራትን ወሲኸ ክገብር እየ ጥበብ እቶም ጥበበኛታቱ ክጠፍእ ምስተውዓለቶም ኣስተውዓልቱ ክደፍን እየ በለ ነቶም ንምኽሮም ካብ እግዚኣብሔር ዓይንቶም ዝሓብኡ ተግባሮም ከዓ ብጸልማት ዝገብሩ እሞ መን የርእየና መን ከይፈልጠና ዝብሉስ ወይልኦም ኣየ ኣቱም ቀናናት ስሩሕ ንሰራሐኡ ንስኻ ኣይሰራሕካንን ድኩን ከዓ ንደኳኒኡ ንስኻ ኣይተስተውዕልን ኢኻ ኢሉስ መሬት ዶ ምስ ሰራሐዩ ይመዓራረ እዩ ሊባኖስ ናብ ፍርያም ግራት ክልወጥ እቲ ፍርያም ግራት ከዓ ከም ዱር ክቆፀር ቁሩብ ግዜ ዶ ኣይኮነን ተሪፉ ዘሎ በታ መዓልቲ እቲኣ ፀማማት ንቓል እቲ ፅሑፍ ክሰምዑ ዓይንቲ ዕውራት ድማ ካብ ጥልግልግን ጸልማትን ወፂአን ክሪኣ እየን እቶም ቃላትን ሓጎሶም ኣብ እግዚኣብሔር ክዕዝዝዎ እቶም ኣብ ማእኸል ሰብ ዘለዉ ድኻታት ከዓ በቲ ናይ እስራኤል ቅዱስ ክሐጎሱ እዮም ስለዚ እቲ ጨካን ደጊም ኣይክህሉን እቲ መላገፂ ከዓ ጠፊ እዩ እቶም እከይ ክገብሩ ትልጭ ዝብሉ ኩላቶም እቶም ንሰብ ብሰሪ ሓንቲ ቃል ከም በዳሊ ዝፈርድዎ እቲ ኣብ ደገ ዝግስፅ ከዓ መፈንጥራ ዝግትርሉ ነቲ ጻድቕ ድማ ብኸንቱ ዘርሕቕዎ ክጸንቱ እዮም Isaiah chapter 28, verse 16 to 26. From Isaiah the prophet, may his blessing be with us. Amen. Therefore, thus says the Lord, behold, I lay for the foundations of Zion a costly stone, a chosen and precious cornerstone for his foundations, and whoever believe in him will not be put to shame. I will also cause judgment to be for hope, and my mercy to be for a standard. The sudden blast of wind will not pass by you who trust vainly in falsehood, except it also take away your covenant of death. Your hope in Hades will also not stand with the rushing storm passes through, for you will be beaten down by it. When it passes through, it will take you from morning to morning. From morning by morning, it will pass through day by day, and night by night. There will be an evil hope. Learn to listen, you in difficult straits. We cannot fight, and we ourselves are too weak to gather ourselves together. As the mountain of the ungodly will rise up and be in the valley of Gibeon, he will do his deeds in anger, a work of bitterness. His anger will behave strangely, and his bitterness will be strange. So do not be glad, neither let your bands become strong, because I heard from the Lord of hosts the things he will perform upon all the earth. Give ear and hear my voice. Listen and hear my words. Will the plowman plow all day? Or will he prepare the seed before he cultivates the ground? When he levels its surface, does he not then sow the small black cumin, and afterwards sow the wheat, the barley, and the one-seeded wheat in your borders? So you will be chastised by the judgment of your God, and be gladdened by it. Proverbs chapter 6, verses 20 to the end. From the book of the Proverbs of Solomon, may his blessings be with us. Amen. O haughty eye and unrighteous tongue, hands that shed righteous blood, a heart that deceives evil thoughts, and feet and hasten to do evil. As a false witness, he kindles injustice and causes quarrel between brethren. My son, guard the law of your father, and do not depart from the rules of your mother, but fasten them to your soul continually, and wear them as a collar upon your neck. When you walk about, bring along this commandment, and let it be with you. And as you sleep, let it guard you, that when you arise, it may speak to you. For a commandment of law is a lamp of light, and the way of life reproof and instruction, that you may keep yourself from a married woman, and from a slanderous tongue of a strange woman. Do not let the desire of beauty conquer you, neither be caught by her eye, nor captive by her eyelids. For the value of a prostitute is only one loaf, and such a woman haunts from the precious soul of men. Shall anyone bind fire of his bosom, and garments not burn? Or will anyone walk about on coals of fire, and not burn his feet?
Likewise is the one who goes into a married woman, he shall not be guiltless, nor any who touched her. It is not surprising if anyone who steals is caught, for he steals that he may fill his hungry soul. But if he is caught, he will repay sevenfold, and by giving all his goods he shall deliver himself. But the adulterer thought his lack of discernment obtains the destruction of his soul. He bears both pain and dishonor, and grace will not be wiped away forever. For the anger of her husband is full of jealousy. He will not spare in the day of judgment. He will not take any ransom in exchange for his hatred, nor will he be reconciled by many gifts. My son, guard my word, and hide my commandments within yourself. My son, honor the Lord, and you shall be strong, and fear none other but him. Guard my commandments, and you will live, and my words as the pupils of your eyes. And put them around your finger, and write them upon the brethren of your heart. Say that wisdom is your sister, and gain discernment as a friend for yourself. ሃይማኖት አበው ምዕራፍ 91 ካብ 17 ክሳብ 25 ናይ አንጾኪያ ሊቀ ጳጳሳት ቅዱስ ኪራኮስ ናብቲ ንጹህ ናይ እስክንድርያ ሊቀ ጳጳሳት አባ ማርቆስ ኣብ ዝለኣኾ መልእኽቱ ከምዚ በለ። ሰለስተ ኣካላት ስጋ ከም ዝወሃዱ ኣይንዛረብን፣ ወይ ከዓ ስላሴ ምእንቲ ሰብ ክኾኑ ሓደ ኣካል ኮኑ ኣይንብልን። ካብ ሰለስተ ኣካላት ሓደ ኣካል ሰብ ኮነ ንብል እምበር ንሱ ድማ ናይ ኣብ ጥበቡ ሓይሉ ዝኾነ ካብ ብሩህ ብርሃን ዝተረኽበ ዘበርህ ሓቀኛ ብርሃን ካብ ባህሪ ኣምላኽ ዝተረኽበ ዘይልወጥ ኣምላኽ ካብ ኣካል ካብ ባህሪ ዝተወልደ እግዚኣብሔር ቃል እዩ። ንሱ በቲ ዳሕራይ ዘመን ሰብ ንኸድሕን ትሕት ኢሉ ካብ ባህሪ እታ ሰብኣይ ዘይትፈልጥ ቅድስት ድንግል ማርያም ከምቲ ፈቓዶም ዝኾነ ብፈቓድ ኣብን መንፈስ ቅዱስን ነፍስን ስጋን ወሲዱ ሰብ ኮነ። ከምቲ ሰባት ኣእምሮ ብምስኣኖም ዘብልዎ ካብ ሰማይ ስጋ ሒዙ ኣይመፀን። ነፍስን ስጋን ወሲዱ ብሓቂ ሰብ ኮነ እምበር ከም ማይ መስኖ ኣብ ማህፀን ድንግል ኣትዩ ዝወፀ ኣይኮነን። ህያው ቃል ንሱ ዘይምርመር ኣካል ዘለዎ ሓደ ባህሪ ብምዃኑ እትዛረብን እትፈልጥን ነፍሲ ዘለዎ ስጋ ኣብ ማህፀን ድንግል ወሲዱ ሰብ ኮነ። ኣካል ናይ እግዚኣብሔር ቃል ሓደ ክኸውን ከሎ ፍጹም ስጋ ተዋሃደ። ምትሕውዋስ ምጥፋእ ኮነ። ናብ ክልተ ኣካል ክልተ ባህሪ ምኽፋል ከይሃለዎ ሓደ ግብሪ ሓደ ፍቓድ ኮይኑ ድንግልና ልደት ኣይከልከሎን። ድንግልና ልደት ከይለወጠን ብዘደንቕ ምስጢር ብኸምዚ ኣካል ተወልደ። ስለዚ ድማ እግዚኣብሔር ቃል ብሓቂ ሰብ ኮይኑ ካብኣ ስለ ዝተወልደ ንጽህቲ ድንግል ማርያም ወላዲት ኣምላኽ ከም ዝኾነት እዚ ልደቱ ኣረዳእና። እዚ ሓደ ከይተኸፍለ ፍጹም ሰብ ኮነ። ንሱ ኣቐዲሙ ዕሩቕ ብእሲ ተረኪቡ ድሓር ኣምላኽ ዝሓድሮ ኣይኮነን። እዚ ከዓ ከምቲ ክሕደት ዘራብሕ ንስጥሮስ ዝበሎን ከምኡ እውን እቶም በቲ ድንቁርኖኦም ክሕደቶምን ልቢ ወለድ ዝመስል ነገር ዝተዛረቡ ርኩሳት መምሃራን እኒ ጳውሎስ፣ ሳምሳጢን፣ ዲያድርስን ቲድሮስን ዝብልዎ እዩ።
ወልደ እግዚአብሔር አካላዊ ቃል ከም ማይ መስኖ ኣትዩ ወፀ እምበር ብተዋህዶ ብዘይምልዋጥ ሰብ ኣብ ዝኾነሉ ግዜ ኣብ ማህፀና ነፍስን ስጋን ዓፅምን ወሲዱ ብሓቂ ሰብ ኣይኮነን። እንተኾነ ግን ናይ ባህሪ ኣምላኽ እዩ በሉ። ንሳቶም ግና ኣምላኽ ንበይኑ ስጋ ድማ ንበይኑ ገይሮም ክልተ ኣካል ክልተ ባህሪ ይገብርዎ። ክልተ ጎይታ ክልተ ኣካል ክልተ ክርስቶስ ከም ዝኾነ ይዛረቡ። ንስላሴ ኣርባዕተ ይገብርዎም። ነቲ ሓደ ፈጣሪ ነቲ ሓደ ከዓ ፍጡር ኢሎም ይሰግዱ። ንሕና ግና ነዚ ርኹስ ክሕደት ካባና ነርሕቕ ኣለና። ንሱ ድማ እዚ ከምዚ ዝበለ እዩ። ዕሩቕ ብእሲ ኮይኑ ተፈጢሩ ድሓር እግዚኣብሔር ዝሓደሮ እዩ ንብል ኣይግባእን። እዚ ተወሊዱ ኣይብልን እዩ እኳ ደኣ ተወሊዱ ካብ ምባል ርሑቕ ናይ እንዚናዙ ኤጲስቆጶስ ንጹህ መምህር ጎርጎርዮስ ከም ዝበሎ ምስቲ ኣብ መንበር እቲ ወንጌል ዝፀሓፈ ማርቆስ ዝተሾመን ንሃዋርያት ዝመስልን ከምኡ እውን እቲ እግዚኣብሔር ቃል ዝተዋሃደ ስጋ ንሱ ነፍሲ ዘለዎ ስጋ እዩ። ከምኡ እውን እቲ እግዚኣብሔር ዝተዋሃዶ ዝዛረብ ስጋ ብነፍሱን ብስጉኡን ፍጹም ኣካል ዘለዎ እዩ እምበር ንኩሉ ሰብ ብትምህርቱ ዘፍለጠ ኣትናቴዎስ ምስኡ ንሕና ክንዛረብ ኢና። ንሕና እውን ናብቲ ብተዋህዶ ፀኒዑ ዘሎ ሓደ ኣካልን ሰብ ዝኾነ ሓደ ባህሪን ንጥምት መለኮትን ትስብእትን በብገንዘቦም ፍጹማት እዮም። ክልተ ባህርያት እንተልዮም ክልተ ኣካላት ስለ ዘለው ነታ ምውሳን ኮነ ምኽፋል ብዘይብሉ ብግብሪ መለኮት ናይ ባህርያት ዘይምትሕውዋስን እትምህረና ናይ ባህሪና ተዋህዶ ንሓሉ። እዚ ክልተ ምባል ምትሕውዋስ ብዘይብሉ ባዕሉ ምክፍፋል ከም ዘምፅእ ኣይፈለጡን። ኣብ ኣካላትን ባህርያትን ዘይምውሃድ ነቲ ሓደ ካብቲ ሓደ ምፍልላይ እዩ ዝኸውን። እነሆ በዚ ቁፅር እዚ ክልተ ምባል ይመፅእ። ንሕናስ እንፈልጦ እዚ ሓደ ንሱ ሓደ ከም ዝኾነ ንኣምን። እቲ ዘርአ ንሱ እዩ፣ እቲ ዝረአ እውን ንሱ እዩ። ዘይሓምም ንሱ እዩ፣ ሕማምን መከራን ዝተቐበለ እውን ንሱ እዩ። ምእንታና ዝሞተ ንሱ እዩ፣ ሞት ዘይብሉ ከዓ እዩ። ካብ ሞት ካብ ምልዋጥ ዝረሓቐ ንሱ እኳ እንተኾነ በጃና ንሱ ብስጋ ሞት ተቐበለ። ናይ እዞም መምሃራን ኣቦታትና በረኸቶም ምስ ኩላትና ይኹን ኣሜን። በትረ ጽድቅ በትረ መንግሥትከ አፍቀርከ ጽድቀ ወአመፃ ጸላእከ ብፁዕ ዘይለቦ ላዕለ ነዳይ ወምስኪን ኦ አምላኽ ዝፋንካ ንዘለዓለም ዓለም እዩ። ዘንጊ መንግሥትኻ እውን ዘንጊ ቅንዕና እዩ። ጽድቂ ትፈቱ ረሲእነት ትጸልእ ንድኻ ዝሓልየሉ ብፁዕ እዩ። በትረ ጽድቅ ወበትረ መንግሥትከ
አፍቀርከ ጽድቀ ወአመፃ ጸላይከ ብፁዕ ዘይሌቦ ላለ ነዳይ ወምስኪን ምስኪን ጽድቅ በትረ መንግሥትከ አፍቀርከ ጽድቀ ወአመፃ ጸላይከ ብፁዕ ዘይሌቦ ላለ ነዳይ ወምስኪን በትረ ጽድቅ ወበትረ መንግሥትከ አፍቀርከ ጽድቀ ወአመፃ ጸላይከ ብፁዕ ዘይሌቦ ላዕለ ነዳይ ወምስኪን በትረ ጽድቅ ወበትረ መንግሥትከ አፍቀርከ ጽድቀ ወአመፃ ጸላይከ ብፁዕ ዘይሌቦ ላዕለ ነዳይ ወምስኪን ቁሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ቅዱስ ዘዜነወ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ ወአምላክየ ኩሎ ጊዜ መንግሥቶ ወጽድቆ ዘአወፈኒ አወፈይኩከ ሆየ ዲያቆን
أولوغيوس يسوع كريستوس وديا እግዚአብሔርና ጌታና መድኃኒና ኢየሱስ ክርስቶስ ሐዋርያና አገልጋይን ዝኾነ ካብ ወንጌል ማቴዎስ ዝንገር ቃል ባረኽ ንኽብሪ መንግስቱ ክብሪ ምስጋና ንግባእ ለምን ኩሉ ሰዓን ንዘላለም ዓለም አሜን። ወንጌል ማቴዎስ ምዕራፍ 25 ካብ 14 ክሳብ ፍጻሜን ምዕራፍ 26 ካብ 1 ክሳብ 2 ከምቲ ክገይስ ዝደለየ ሰብ እሞ ንኣገልገልቱ ፀዊዑ ገንዘቡ ዝህቦም እዩ። ነፍሲ ወከፎም ከከም ዓቕሞም ንሓደ 5 መክሊት ነቲ ካልኣይ 2 ነቲ ሳልሳይ ድማ 1 ሂብዎም ገሸ። እቲ 5 መክሊት ዝተቐበለ ብኡ ኸይዱ ነገደሉ ካልእ 5 መክሊት ድማ ረብሐ። ከምኡ ድማ እቲ በዓል 2 ካልእ 2 ረብሐ። እቲ ሓንቲ መክሊት ዝተቐበለ ግና ከይዱ ምድሪ ኩዒቱ ወርቂ ጎይቱ ሓብአ። ድሕሪ ነዊሕ እዋን ከዓ ጎይታ እቶም ገላዊ መፂኡ ምሳታቶም ክፀባፀብ ጀመረ። እቲ 5 መክሊት ዝተቐበለ ጎይታይ 5 መክሊት ሃብካኒ እንሆ ድማ ካልእ 5 መክሊት ረባሕኩ እናበለ ካልእ 5 መክሊት ኣምፀ። ጎይቱ ድማ ፅቡቕ ጎይታ ኣታሕያዋይን እሙንን ኣገልጋሊ ብውሕድ ተኣሚንካ ኢኻ እሞ ኣብ ልዕሊ ብዙሕ ክሸመካ እየ ናብ ሓጎስ ጎይታኻ እተው በሎ። እቲ 2 መክሊት ዝተቐበለ ድማ ቀሪቡ ጎይታይ 2 መክሊት ሃብካኒ እንሆ 2 ካልእ መክሊት ረባሕኩ በለ። ጎይቱ ከዓ ፅቡቕ ኣታሕያዋይን እሙንን ኣገልጋሊ ብውሕድ ተኣሚንካ ኢኻ እሞ ኣብ ልዕሊ ብዙሕ ክሸመካ እየ ናብ ሓጎስ ጎይታኻ ከዓ እተው በሎ። እቲ 1 መክሊት ዝተቐበለ ድማ ቀሪቡ ጎይታይ ዘይዘረእኻዮ ተዓፅድ ዘይበተንካዮ ትእክብ ጨካን ሰብኣይ ምዃንካ እፈልጠካ እየ። ስለዚ ፈሪሐ ከድኩ ነቲ መክሊትካ ድማ ኣብ ምድሪ ሓባእኽዎ። ሕጂ ከዓ እንሆ ገንዘብካ በሎ። እቲ ጎይቱ ግና መሊሱ በሎ ኣታ ክፉእ ሃካይ ኣገልጋሊ ዘይዘረእኽዎ ከም ዝዓፅድ ዘይበተንክዎ ከም ዝእክብ እምበኣር ትፈልጥ ነርካ። ስለዚ ነቲ ገንዘበይ ኣብ ባንኪ ከተእትዎ መተገባእካ ነይሩ። ኣነ ከዓ መፅየ ምስ ወለድኩ ወሰድክዎ ነይረ። እምበኣርከስ ነቲ መክሊት ካብኡ ኣግዲፍኩም ነቲ 10 መክሊት ዘለዎ ሃብዎ። ምክንያቱ ድማ ንዘለዎ ዘበለ ኩሉ ይህብዎ ይውስኽዎ እውን ንዘይብሉ ግና እቲ ዘለዎካ የግድፍዎ። ነዚ ሃካይ ግልያ ግና ኣብ ፍጹም ጸልማት ዘርቢዎ ኣብኡ ከዓ ብኽያትን ምሕርቃ ማስናንን ክኸውን እዩ። ወዲ ሰብ ምስ ኩሎም መላእኽቱ ብክብሩ ኣብ ዝመፀሉ ግዜ ሽዑ ኣብ ዝፋን ክብሩ ክቕመጥ እዩ። ኩሎም ኣሕዛብ ድማ ኣብ ቅድሚኡ ክእከቡ እዮም። ጓሳ ባጊዕ ካብ ኣጣል ከም ዝፈላሊ ከምኡ ከዓ ንሱ በብወገኖም ክፈልዮም እዩ። ነባጊዕ ብየማኑ ነጣል ድማ ብፀጋሙ ከቁሞም እዩ። ሽዑ እቲ ንጉስ ብየማኑ ንዘለዉ ኣቱም ናይ ኣቦይ ብሩኻት እቲ ዓለም ክፍጠር ከሎ ዝተዳለወ መንግስቲ ክትወርሱ ንዑ። ምክንያቱ ከዓ ፀሜ ኣብላዕኹምኒ ፀሜ ኣስተኹምኒ ጋሻ ኮይነ መፅየ ተቐበልኩምኒ ዓሪቐ ኸደንኩምኒ ሓሚመ በፃሕኩምኒ ተኣሲረ ኣፀናኒዕኩምኒ ክብሎም እዩ። ሽዑ እቶም ጻድቃን ኦ ጎይታ መዓዝ ፀሚኻ ርኢናካስ ኣብላዕናካ ወይ ፀሚእኻስ ኣስተይናካ መዓዝ ከጋሻ ኮይንካ ርኢናካስ ተቐበልናካ ወይ ዓሪቕካስ ከደናካ መዓዝ ሓሚምካ ወይ ተኣሲርካ በፃሕናካ እናበሉ ክሓትዎ እዮም። እቲ ንጉስ ከዓ እቲ ንሓደ ካብዞም ዝነኣሱ ኣሕዋተይ ዝገበርኩምዎ ንዓይ ከም ዝገበርኩምዎ ብሓቂ ብለኩም ኣለኹ ኢሉ ክምልሰሎም እዩ። ብድሕሪዚ ኣብ ፀጋሙ ንዘለዉ ኣቱም ርጉማት ካባይ ርሕቕኩም ናብቲ ንሰይጣንን ንመላእኽቱን ዝተዳለወ ናይ ዘለኣለም ሓዊ ኺዱ። ምክንያቱ ጠሜ ኣየብላዕኩምንን ፀሜ ኣየስተኹምንን ጋሻ ኮይነ መፅየ ኣይተቐበልኩምንን ዓሪቐ ኣይከደንኩምንን ሓሚመን ተኣሲረን ኣይበፃሕኩምንን ክብሎም እዩ። ሽዑ ንስታቶም ኦ ጎይታ መዓዝ ፀሚኻ ርኢናካስ ወይ ፀሚእኻ ወይ ጋሻ ኮይንካ ወይ ዓሪቕካ ወይ ሓሚምካ ወይ ተኣሲርካ ዘየገልገልናካ ኢሎም ክምልስሉ እዮም። ሽዑ ንሱ እቲ ንሓደ ካብዞም ዝነኣሱ ዘይገበርኩምዎ ንዓይ ከም ዘይገበርኩምዎ ብሓቂ ብለኩም ኣለኹ ኢሉ ክምልሰሎም እዩ። ሽዑ እዚኣቶም ናብ ናይ ዘለኣለም ቅፅዓት ጻድቃን ግና ናይ ዘለኣለም ሂወት ክኸዱ እዮም። ኢየሱስ እዚ ነገር እዚ ኩሉ ምስ ወድአ ንደቀ መዛሙርቱ ድሕሪ 2 መዓልቲ ፋሲካ ከም ዝኸውን ትፈልጡ ኢኹም፣ ንወዲ ሰብ ድማ ክስቀል ሓሊፎም ክህብዎ እዮም በሎም። ሰማይን ምድርን ክሓልፍ ቃለይ ግና ኣይክሓልፍን እዩ በለ ጎይታ ንደቀ መዝሙርቱ። ድሕሪ ወንጌል 11 ሰዓት ዘሰሉስ
ኦለዛቲ ምሳሌ አምላካዊ ዘአንበራ ንጉሰ ስብሃት እይትናገር በእንተ ብእሲ ዘፈቀደ ነጊለ ወሃበን ዋዮ ለአግብርቲሁ 5 መክሊተ ወሃቦ ለቀዳማዊ ወክልኤተ መክሊተ ለካልኡ ወአሐዱ ለሳልሱ ያእምር ቺያሆሙ ሀበ ሊቃነ ካህናት ወእለ ሰርዓታት እለ ተወከፉ ሀብታቲሁ እስመ ዘይሐውር በምህረተ መካሊ ዘነስኦም ይትከአበቱ ለቱ ወይትሐከዩ ወዘይገብር በከመ ትእዛዘ ቀኖና መክሊት ወተወፈያ ትትነሳእ እምኔሁ ወትትወሃብ ለዘያረብህ ወለው ውእቱሰ ገብር ሃካይ ያውፅዎ አፍአ ወውስተ ሲኦል ይወድይዎ በእንተ ዘተረክበ ከዊኖ ሃካይ ወኢገብረ ምግባረ ሰናይ በከመ ይደሉ ንሕነኒ ለንግበር ሰናያተ ወናስምሮ ለአምላክ በምግባራቲነ ትሩፋት ወናይኩቶ ለጸጋዊየ በእንተ ብዙ ሀብታቲሁ ክርስቶስ መድኃኒነ መጽአ ወሐመ በሕማማቲሁ አድኃነነ። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ዝተሰምየ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታውን ካብ ክፉእ ክኽውሎም ንዓናውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ብባሕሪ ብምድሪ ብኣፍላጋትን ቀላያትን ብኻልእ መገድታትን ምእንቲ ዝገሹ ኣቦታትናን ኣሕዋትናን ጎይታ ብቕኑዕ መገዲ መሪሑ ብሰላምን ብረህዋን ናብ መንበሪኦም ምእንቲ ክመልሶም ንኣና እውን ምእንቲ ሓጢኣትና ኣብ ቅድሚ ኣመሓደርትን ኣብ ክርስቶስ ኣብ ቅድሚ ኣመሓደርትን ፈረድትን ጎይታ ምሕረቱን ይቕረቱን ምእንቲ ክበና ልቦምን ብሕያውነቱ ከራህርሃልናን ሓጢኣትና እውን ምእንቲ ክሓድገልና ንጸልዩ። ኣብ ክርስቶስ ኣሚኖም ምእንቲ ዝሞቱ ኣቦታትና ሊቃነ ጳጳሳትን ጳጳሳትን ኣቦታትና ኤጲስቆጶሳትን ቆሞሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ኣብ ወገን ክርስቲያን ዘዕረፉ ኩሎም ጎይታ ዕረፍቲ ነብሲ ክህቦም ንኣና እውን ሓጢኣትና ምእንቲ ክሓድገልና ንጸልዩ። እምነት ክርስትና ንምቕባል ዝሰናደው ኣሕዋትና ጎይታ ክባርኾምን ክሳብ መፈጸምታ ህይወቶም ኣብ ቅድዕቲ ሃይማኖት ከጽንዖምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። ምእንቲ ሰላም ናይ ዝሓንትን ቅድስትን ሃዋርያዊትን ኣብ ኩሉ ትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። ምእንቲ ነብሲ ቅዱስ ርእሰ ሊቃነ ጳጳሳት ኣቡነ እንጠንዮስን ነብሱ ክዕርፍን ንዓና እውን ኣብ መንበሩ ሕያዋይ ጓሳ ከም ዘይብለና ባጊዕ ከይንብተን ኣብ መንበሩ ሕያዋይ ጓሳ ከንበረልና ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ምእንቲ ሓድነት ማሕበርናን ናይ ኩሉ ማሕበር ክርስቲያን ድሕነትን ጎይታ ብሰላም ኣጽሊሉ ክሳብ ፍጻሜ ከብጽሓናን ሓጢኣትና እውን ምእንቲ ክሓድገልና ንጸልዩ። ኣብ ቅድስቲ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መብኦም ክቕበለሎም ክባርኸሎምን ኣብ ጽቡቕ ስራሕቶም ንኽጸንዑ ክሕግዞምን ንኣና እውን ሓጢኣትና ምእንቲ ክሓድገልና ንጸልዩ። ኣብ ኩሉ ቦታን ስፍራን ንሰናይ ንዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቅኑዕ ሃይማኖት ጎይታ ባሪኹ ዓስቦም ክህቦምን ምሕረቱ ክጽግቦምን ንዓና እውን ሓጢኣትና ምእንቲ ክሓድገልና ንጸልዩ። ንቁርባን ዝኸውን ስርናይን ዘቢብን ዕጣንን መጻሕፍትን ካልእን ናይ ቤተ ክርስቲያን ኣቑሑት ንዝሓልዩ ሰባት ኩሎም ጎይታ ዝበለጸ ዓስቢ ኣብ መንግሥተ ሰማይ ክህቦም ንኣና እውን ሓጢኣትና ምእንቲ ክሓድገልና ንጸልዩ። ብነፍሲ ወከፎም በብስሞም እናሰመና ክንዝክሮም ዝተላበውና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጎይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣናትን
ፍቅርን ክብርን ክህቦም ንዓናውን ሓጢኣትና ምእንቲ ሓድገልና ንጸልዩ እግዚኦ ተሳሃለኒ ብሕማም ስጋ ዝደኸሙ ብሕማም ነፍሲ ዝተሸገሩ ረዳኢ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኪንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጎይታ ከርህርሃሎም ይቕረ ክብለሎምን ከርህወሎምን ንዓናውን ሓጢኣትና ምእንቲ ሓድገልና ንጸልዩ እግዚኦ ተሳሃለኒ ኣብ ቤት ማእሰርቲ ዘለውን ኣብ ስደትን ብናይ ምርኮ ውርደትን ዝሳቐዩን ብኣጋንንት ዝተታሕዙን ኩሎም ጎይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓራ ኣውፅኡ ምሕረቱ ክህቦም ንኣናውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ምሕረት ኣምላኽ ደልዮም ኣብዚ ቅዱስ ቦታ እዚ ዝተኣከቡ ኩሎም ናይ ኣምላኽናን ጎይታናን ይቕረታን ምሕረትን ቀልጢፉ ክመጾምን ንዓናውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ኣብዚ ዓመት እዚ ዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ሂቡ ክሳብ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሓ ንኹሉ ፍጡር ኣጽኒዑን እንስሳን ጥሪትን እውን ከድሕን ንዓናውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ኣብ ጸሎትና ክንዝክሮም ዘተሓሳሰቡናን ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ከዓ ይቕረቱ ክህቦምን ንዓናውን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለኒ ነዛ ሰሙን እዚኣ ጎይታ ብሰላም ክፈጽመና ካብ ሕሱም ተኸራኸርን ክፉእ መኻርን ኣድሒኑ ከዓ ይቕረ ክብለልና ንሓጢኣትና እውን ምእንቲ ክሓድገልና ንጸልዩ እግዚኦ ተሳሃለኒ ጎይታናን ኣምላኽናን ክረርሃልናን ይቕረ ክብለልናን ልማንናውን ተቐቢሉ ብርሃነ ትንሣኤ ብደስታን ብሓጎስን ከርእየናን ነፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ እግዚኦ ተሳሃለኒ ጎይታናን ኣምላኽናን ክረርሃልናን ይቕረ ክብለልናን ልማንናውን ተቐቢሉ ብርሃነ ትንሣኤ ብደስታን ብሓጎስን ከርእየናን ነፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ እግዚኦ ተሳሃለኒ ጎይታናን ኣምላኽናን ክረርሃልናን ይቕረ ክብለልናን ልማንናውን ተቐቢሉ ብርሃነ ትንሣኤ ብደስታን ብሓጎስን ከርእየና ነፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ንጸልዩ እግዚኦ ተሳሃለኒ ክርስቶስ ኣምላክነ ዘነጻወ በማማቱ ሰብኦ ወናንስሞ ህቡረ እስመ ውእቱ ገብረ መድኃኒተ በብዝኃ ሳህሉ ክርያላይሶን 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 መዲናየ ክርያላይሶን ክርያላይሶን መዲናየ ክርያላይሶን ክርያላይሶን ታወስናየ ክርያላይሶን ክርያላይሶን ታወስናየ ክርያላይሶን ክርያላይሶን ማስያስናየ ክርያላይሶን ክርያላይሶን ማስያስናየ ክርያላይሶን ክርያላይሶን ኢየሱስ ናየ ክርያላይሶን ክርያላይሶን ኢየሱስ ናየ ክርያላይሶን ክርያላይሶን ክርስቶስ ናየ ክርያላይሶን ክርያላይሶን ክርስቶስ ናየ ክርያላይሶን ክርያላይሶን አማኑኤል ናየ ክርያላይሶን ክርያላይሶን አማኑኤል ናየ ክርያላይሶን
ላይሶን ክሪያ ላይሶን ትስበታናይ ክሪያ Kirialaison, Kirialaison, Desmutanae, Kirialaison, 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 Imnodinae, Kirialaison, Kirialaison, Imnodinae, Kirialaison, Kirialaison, Taosnae, Kirialaison, Kirialaison, Taosnae, Kirialaison, Kirialaison, Masiasnae, Kirialaison, Kirialaison, Masiasnae, Kirialaison, Kirialaison, Iesusnae, Kirialaison, Kirialaison, Iesusnae, Kirialaison, Kirialaison, Christosnae, Kirialaison, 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 Christosnae, Kirialaison, Kirialaison, Emmanuelnae, Kirialaison, Kirialaison, Emmanuelnae, Kirialaison, Kirialaison, Desmutanae, Kirialaison, Kirialaison, Tezutanae, Kirialaison, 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 Madinae, Kirialaison, Kirialaison, Taosnae, Kirialaison, Kirialaison, Masiasnae, Kirialaison, Kirialaison, Iesusnae, Kirialaison, Kirialaison, Christosnae, Kirialaison, Kirialaison, Tesmanuelnae, Kirialaison, Kirialaison, Tesbutasnae, Kirialaison, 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 Kirialaison,
Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison, Kirialaison. ሰላም ለኪ ምልእተ ጸጋ ምልእተ ክብር ወብልን በለንትጋ አምላከ ሰማያዊ የዘወለድሽበት ሰላም አንቀጸ ሥጋኪ ዘበድንግልና ንስሱ ሀቢበኪ ጠበወ አባይሩ ግዜ አውዱ ወዘውጌል አጋግ ሰላም ለኪ ሰላም ለኪ እግዚእትየ እምሆ ለፀሐይ ዳግም ሰማይ መዝገበ ስርናይ ወዘወይን ቀላይ ልጅ ወለወልጅ ላይ ሰላም ሰላም ለኪ ሐመረ ብል ሙዳየ ቢረሌት ዱል ምዕራፈ ተድላይቺ በብሔር ትዱል መልካ ገዘች ባለም ዝሁል ሰላም ለኪ ሰላም ለኪ እመብርሃን ዘወለችለን ሁሉ አዝማን ልጅ ወለወልጅ ገን ልሳን ሰላም ሰላም ለኪ ሰላማዊት ዘበድንግልና ትምት ወበቅድስና ስርጉት ንህብዛ ዘነት ብጸት ሰላም ለኪ ሰላም ለኪ ታቦተ ሙሴ ወመንስች ዘይታምር ብእሴ ወልሃወተ ስም ዘነበየ አውሴ ልጅ ወለወልጅ ገሉ ውዳሴ ሰላም ስብሐት ለከ ሀበነ ሰላመከ ምሕረተ ግና ክርስቶስ ወልደ አምላክ ወሰብ ፍርግፍና ሰርክ በአውደ መብል ዘረፈከ ምስለ አርዳእ ስብሐት ለከ ከቅዱስ ለወጤና ሐዲስ ሥርዓት ተወሀብኮሙ ለሐዋርያት ረበሎ ፍስሐ ኦሪት ስብሐት እምስእተ ይንሥኡ ሐዋርያት አብሮ እንተዋቆሙ ምድረ ተደሩ ተስካረ ከመ ይግበሩ ስብሐት ለከ ይሁዳ ዘትቤ ያገባኒ አሐዱ ተስእለተ ዝንቱ ነገር ለለፈቀዱ ዛራይ ከርደተ እዱ ስብሐት ለውእቱ ብእሲን ታፍቀረ ይበል እምሃየሶ ሶበይተ ወልደ እምያግባከ በፈቀደ ስብሐት ለከ ትቅስ የበጻይከ የዚያኔ ተወከብ ነጋ ወሰርከ ስብሐታ ተዘናገር ብለከ ስብሐት ለከ አንተ ኩሎ በእንተ ፍቅረ ሰብ ዘኮንከ ለሕማም ወሞት እስከ በጻይከ የዚያኔ ተወከብ ነጋ ወሰርከ ስብሐታ ተዘናገር ለከ ስብሐት እንተ ኩሎ በእንተ ፍቅረ ሰብ ዘኮንከ ለሕማም አቶ ሀብታ ዘትቡ አስበ በከርሰ ለቀደምት ወለደ ሀርት ስብሐት አለማድጋት አሰርቶ ዳግማይክሙ ፀሐየ ሶባቤክሙ ጊዜ ሰርክ ጸለየ ሕዝቅያስ አመደወየ ስብሐት ለክሙ የጸልዮ ሥላሴ ባይዛነ መንፈስ ርሂብ ለተሰሙ ለሆሳስ ልብ ወተጸመሙ ሃበ ንባብ ስብሐት ለከ በይነ ሥጋዌ ሲሳዮ ወመንፈሳዊ በዩ ለዘር በሰብ በጌጋዩ ሥላሴ ዘትየልዩ ስብሐት ለክሙ ዮፍና ሰግ ዳዊት አመ ውስተ ናስ ቆመ ሰለሰ
ግብራተ ድረ ፈጸመ ዘማርክምዎ ለዳዊት ቅድመ ማሩን ስላሴ ዳግመ ስብሐት ተስፍና ዘዳዊት አመውስተናት ሰለስተ ገብራተ ድህረ ፈጸመ ዘማርክምዎ ለዳዊት ቅድመ ማሩን ስላሴ ዳግመ ስብሐት ግፍና ሰርግ ዳዊት አመውስተናት ቆመ ሰለስተ ገብራተ ድረ ፈጸመ ዘማርክምዎ ለዳዊት ቅድመ ማሩን ስላሴ ዳግመ ስብሐት ስብሐት ለእግዚአብሔር ቺያነ ዘፈጠረ ከመ ናምልኮ ስብሐት ለማርያም አምላክ እግዝእትነ ወመድኃኒት ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ኩሉ ብዝሓተ ሰማይን ምድርን ምስፈጠረ ብሓደ እግዚአብሔር አብናምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስሉ ብዝኾነ ወልዳ ዋህልውናምን ካብ ብርሃን ዝተረኽበ ብርሃን ካብ ሓቀኛ አምላኽ ዝተረኽበ አምላኽ ዝተወልደ መርፍር ዘይኮነ መለኮቱ ምሳብ ማዕረ ዝኾነ ኩሉ ዝተፈጥረ ዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ ይኹን ምንታና ምንቲ ሰብ ምንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስቲ ድንግል ማርያም ሥጋ ለበስ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ጲላጦስ ምንታና ሓመመ እነሆም በአር እቲ ናይ ዓለም ሓጢአት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ኣርዑት ሓጢአት ሓራ ውፂና ካብ ኢድ ሰይጣን መንዚዕ እውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና ኦ ጎይታ ድኻምናን ጸሎትናን ተቐበለልና ንሓይሊ ጸላኢና ዲያብሎስ በእግርና ከም እንረግጽ ግበረና እቲ ወትሩ ዝጻብኣና ክፉእ መጻወዴታቱ ኣርሐቐልና ነዛ ሰሙን እዚኣኻ ብሰላምን ብድሓንን ብፍቕርን ብድሓንን ኣፈጽመና ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታትን ኣማላድነትን ቅድስቲ ብርሃነ ትንሣኤኻ ብፍስሓን ብደስታን ኣርእየና ኣሜን። In the name of the Father, the Son, and the Holy Spirit, one God. Amen. Glory to God for bringing us here to this hour in peace, to worship Him, to truly weaken our flesh, and to strengthen our spirit. We can't take this for granted because there are Christians who are being persecuted, people who sacrifice anything to be in the position that we are now, to be able to worship God. So we have to be grateful for that and can't take it for granted. As you know, the church, we're in the last week of Abi Tzom, or the Great Lent. The last week is called Passion Week,
or Samun Hemamat. So just a reminder, like with this being the last week, don't fall for the trick of the devil where he's like, oh, it's the last week, just like hurry up so we can get the tinsai, or like shorten your fast, or like loosen up a little bit, right? Because we want to get the tinsai so we can eat like siga and like eat pizza or whatever. But make sure to stay fervent, right? Like try to keep it in your mind during this last week to basically take it up a notch from how you're doing like in the past fast or earlier in the fast. So taking it up a notch being like fasting longer than how long you've usually been fasting. So if you've been doing like 3 p.m. or 12 p.m., like maybe push to 5 p.m. or after service. So if you're here, you're probably doing a good job. Also more prostrations, doing more sigdet, more than you've been doing before, and reading more Bible. This is like the mindset we should have. We should be approaching this last week of Abit's Om. So get rid of that mindset of like, oh, like we're almost at inside, let's hurry up. Like that's not the correct mindset. That's like, let's finish strong, basically. As Jesus tells us in Matthew chapter 16, verse 20, chapter 16, verse 24, if anyone desires to come after me, let him deny himself and take up his cross and follow me. For whoever desires to save his life will lose it, but whoever loses his life for my sake will find it. So Christ lays it out for here crystal clear. If we want to live in union with Christ, right? If we want to enjoy his light, we have to sacrifice our life. We have to deny our flesh. And we can do this by fasting and by constantly taking up our cross every day in order to get rid of this perishable life and enjoy eternal life with our Lord. So yeah, remember, in order to participate in the light of his resurrection, the light of his coming, we have to first deny our life on earth in the time that we have. As St. Paul also tells us in Galatians chapter 5, verse 17, for the flesh lusts against the spirit, and the spirit against the flesh. And these are contrary to one another, so that you do not do the things that you wish. So St. Paul here, he's basically telling us, he's like showing the contradiction between the spirit and the flesh, right? Like they both can't grow at the same time. Like one has to go down, so we have to make sure in order to to feed our spirit, right? To have a strong spirit, so we can go through like trials and tribulations, so we can like live for Christ, right? We have to weaken our flesh, like how it's basically like reminds us of our calling to clean our Mekdesh, right? To clean our temple. It's basically like reminds us of our calling to clean our Mekdesh, right? To clean our temple, because whether you like it or not, you guys are hosts of the Holy Spirit, right? So we're called to stay pure, to keep it clean as much as possible. So with today being Holy Tuesday, today's theme is about Christ's sermons, right? And his warning to us, if you guys have been like paying attention to the Gospels throughout today, it's like his warnings to us to be spiritually prepared for his second coming. So I'm going to summarize the gospel that we just read in this last hour. Hopefully you guys read it yourself, but let's pray that the Holy Spirit gives all of us understanding so we can take a message and apply to our life. So the gospel was, you can read it on your phone if you want to, Matthew chapter 25, verse 14 to the end. And it basically starts off with the parable of the talents, if you guys are familiar, where it's like, it's representing what the kingdom of heaven is going to look like, right? And it's saying it's like a master or a try. The first servant who has 1 talent, he just buries it because he's afraid. And the other 2 servants that have 2 talents and servant who buried his talent, when the master finds out, right? He gets, well done, good and faithful servant. You were faithful over a few things. I will make you a ruler over many things. And the master to both groups. So what does this parable mean to us, like in our life? Like Jesus speaks with a lot of parables, right? But you have to remember it's from God, right? And just like in the parable, the master, he specifically gives them 1 talent, 2 talents, or 5 talents, right? Each according to their own ability. So in our life, right? This means that like whatever talent you have is specifically for you. Whatever gift you receive from God